መብዛሕትኡ እዋን ንግስቲ ኩሉ መራኸቢታት ብዙሃን ተባሂላ እትጽዋዕ ኮይና፣ ኣብ መበል 20 ክፍለ ዘበን ዝሃብተመት ኣፍሪቃዊት ኣሜሪካዊት ተባሂላ ተሰሪዓ ኣላ። ካብ ጨርቂ ናብ ሃብቲ ኣብ ዝገበርዎ ጉዕዞ ንኹሉ ጸገማት ዝጻረሩ ሰባት እዮም። ከምቲ ፍሉጥ ቁስልኻ ናብ ጥበብ ቀይሮ ዝበለቶ ሰብ ተላ ኦፕራ ዊንፍሬ። ብ29 ጥሪ 1954 ኣብ ሚሲሲፒ ኣሜሪካ ተወሊዳ፣ ከም ሰራሕተኛ ገዛ እትሰርሕ ዝነበረት ዘይተመርዓወት ትሕቲ ዕድመ ኣደ እያ። ንዓመታት ብብርክት ዝበሉ ደቂ ተባዕትዮ ኣዝማዳ ጾታዊ ዓመጽ ተፈጺምዋ። ካብዚ ኩሉ ናጻ ንኽትከውን ከኣ ካብ ገዛኣ ሃዲማ ኣብ 14 ዕድሚኣ ጥንሲ ኣጋጠማ። ንሱ ከይኣክል ድማ ወዳ ገና ብህጻንነቱ እዩ ሞይትዋ። ኣብ ውሑዳትን ከበድትን ዘይከበድትን ዋላ እውን ምስ ሓሽሽ ዝተኣሳሰር ጉዳያት ከም ዝተሳተፈት ይንገር። ብ1986 ምስ ኣፍቃሪኣ ስቲድማን ግራሃም ብሓባር ይሰርሑ ነበሩ። ብ1992 ክምርዓዉ መደብ እኳ ተተታሒዙ፣ ግን ክኸውን ኣይከኣለን። ብድሕሪ እዚ ምስ ኣቦኣ ናብራ ጀመረቶ። ኣቦኣ ቀምቃማይ ነበረ ኣብ ተንሲእ። ኣቦኣ ድማ ኣብ ህዝባዊ መደረን ክትዕን ብልሓት ረኺባ። ገና ኣብ ካልኣይ ደረጃ ትምህርታ ከላ ኣብ ሬድዮ ስራሕን ጀመረት። ኣብቲ ናይ ምሸት ዜናታት ሓበራዊ መልሕቕን ኣብ ምግባር ጀሚራ፣ ቀስ ብቐስ ናብ ናይ መዓልቲ መደብ ዕላል ተሰጋጊራ። ኣብ 1983 ናብ ቺካጎ ተሰጋጊራ ቲቪ ክትሰርሕ ጀሚራ። ትሑት ደረጃ ዘለዎ ናይ ከባቢ ቺካጎ ዕላል AM ቺካጎ ናብ ላዕለዋይ ደረጃ ኣዕበየቶ። ድሕሪዚ ኦፕራ ዊንፍሪ ሾው ተሰይሙ ኣብ 1986 ብሃገር ደረጃ ይፍኖ ነበረ። ኣብ ታብሎይድ ቶክ ሾው ብዙሕ ከይጸንሐ ናብ ቶክ ሾው ተሰጋጊራ። ኩሎም ፍሉጣት ሰባት ኣብኡ ክቐርቡ ደለዩ። ብ1993 ማይክል ጃክሰን ኣኣንገደት። እዚ ድማ ዝበዝሐ ተዓዘብቲ ዝነበሮ 36.5 ሚልዮን ዝረኸበ ቃለ መሕትት ኮይኑ፣ ን25 ዓመታት ኣብ ቲቪ ተዘርጊሑ። ዕዉታት መደብ ብምንባሩ ሓደ ዓመት ቀጺሉ። ኣብ 32 ዕድሚኣ ሚልዮነር ኮነት። ኣብ ፊልምታት እውን ተዋሲኣ እያ። ብሉጽ ብቕዓት ንብሉጽ ደጋፊትን ተዋሳኢትን ሽልማት ኣካዳሚ ተሓጽያ። ብ1998 ፍቑር እትብል ፊልም ኣፍርያን ተዋሲኣን። ክብደት ሰብነት ንምጉዳል ዝገበረቶ ጻዕሪ ኣዝያ ትፍለጥ እያ። 90 ኪሎ ግራም ዝግመት ክብደት ኣጉዲላ። መጽሓፍ ምጉዳል ክብደት ሰብነትን ሓዊስካ ጠቕላላ ሸውዓተ መጽሓፍታት ጽሒፋ ኣላ። ገለ ካብአን በዓል Make the Connection፣ The Wisdom of Sunday፣ ከምኡውን What Happened to You ዝኣመሰላን ካልኦትን ኣፍርያ ኣላ። ኣብ ትካላት ግብረ ሰናይ ድማ ትሳተፍ እያ። ብኦፕራ.com ዝፍለጥ ኣብ ወርሒ ልዕሊ 6 ሚልዮን ተጠቀምቲ ዘለዎ መርበብ ኣለዋ። ጠቕላላ ሃብታ ክሳብ 3.5 ቢልዮን ዶላር ይበጽሕ ብፎርብስ። ብዙሓት ናይ ክብሪ መዳልያታት እውን ተቐቢላ። ካብቶም 50 ለጋሳት ኣሜሪካውያን ተባሂላ እውን ትፍለጥ እያ። ኦፕራ ኤንጅል ኔትወርክ እውን ፈጢራ። ካብቲ ንሳ ዝፈጠረቶ ናይ ግብረ ሰናያት ድማ ኦፕራ ኤንጅል ኔትወርክ እዩ። ገለ ካብቲ ንሳ ትፈልጦ ከም ንግስቲ ሕሰብ ዝብል እዩ። እዚ ማለት ንግስቲ ከይትፈሽል ኣይትፈርሕን እያ። ካልእ ድማ ውድቀት ካልእ ናብ ዓወት ናብ ዕቤት ዝወስድ ስጉምቲ እዩ። Time is up. Thank you. Thank you. Thank you.